سلام سلام تخاتلتي كميلكم أنا إجزابير استمسجن يهون دحناية عمنا لما عنت مدبي بجاهم إذن ملكتات انتريخهم بفتصم صوتاو ركب كي تقبرو بزبل رستي مدب حزالكم متيلخو نايلما عنت مدبي إذن كتيلا زنقربكم ملكتات عبحانتي قوالنستيتي انتريخهم بفتصم صوتاو ركب نغاي تقبرو زحبرلكم مدبيو لما عنت نريو بزعبا STI ويكا Sexually Transmitted Infection زبهالو يوم ازي infection عبوان صوتاو ركب كاب حدا سب ناب حدا سب بقليلو زمحلالف عينت infection يو نچانلنا حدشتي زخونكم سبسكرايب بمقبار زتفلاليو نايتعنا ناي صوتاو ركب ناي حدار هيوت انفورميشن ترخبلو channel سدرا نختكونو بخبري حتت نابناي لما عنت مدبي كاتون كاللخو 7% زخون ناي صوتاو ركب صاغمات مس ناي STI ويكا Sexually Transmitted Infection استتحاز ايو ابزحا غزه دق انستيو نزي حمام كريون كلوا بقليلو زطف اندا مثلا كلتا 3 عامت مس زي حمام ينبراين دق تبعتيو بقليلو نزي حمام بمفلاي ناب حكمنا نخدات تغبرو يله كحبرلكم يدلي اتقداماي ملكت انتايو اب بلعتن اب افن كبابي ناي محخاخ ناي حبطت ناي عنفرور ملكتات ترئيا ازي مس sexually transmitted infection ستحازة صقميو زي تلمد عينت ناي بلعتي فساسي زوصا انت خوينو بتمساسالون اب دق تبعتيو فلي زبله شنت زيكونه ناي ودي زر افره زيكونه فساسي زوص انت خوينو شلللكم كتريو زغبا ايكونن ኣብ ክልቲኡ ጾታ ሽንቲ ኣብ ትሸኑሉ እዋን ብጣዕሚ ዘሕከኩምን ዘቃጽለኩምን እንተኾይኑ ሎሚ ጽባሕ ከይበልኩም ናብ ሕክምና ክትከዱ ኢለ ክሕብረልኩም ይደሊ ምክንያቱ እንታይ እዩ እዚ ኢንፌክሽን እዚ እንዳዓበየ ክኸድን ከሎ ናብ ዲዚዝ እዩ ዝቕየር ወይካ ናብ ሕማም ዝቕየረሉ ዕድል ኣሎ ብቐሊሉ ክትሕክምዎ ትኽእሉ ሕማም ናብ ካንሰር ሌቨል ክዓቢ ዝኽእለሉ ዓቕሚ ብጣዕሚ ሰፊሕ ዝበለ እዩ ስለዝኾነ ኣብ ብልዕትኩም ከባቢ ናይ ምሕኻኽ ኣብ ኣፍኩም ከባቢ ናይ ምሕኻኽ ክሸኑን ከለኹም ናይ ምቅጻል ጠባይ ዝረኣየኩም እንተኾይኑ ቀልጢፍኩም ናብ ሕክምና ክትከዱ ክሕብረልኩም ይደሊ ናብ ሕክምና ምኻድ ኣብ ዝዋን እዚ ብጣዕሚ ኣገዳሲ ነገር ከም ዝኾነ ክትፈልጡ ኣለኩም እቲ ካሊእ ንሪኦ ኣብ እዋን ጾታዊ ርክብ ወይ ከዓ ድሕሪ ጾታዊ ርክብ ልዑል ዝኾነ ናይ ደም ምፍሳስ ከጋጥማ ይኽእል እዩ እታ ጓል ኣንስተይቲ እዚ ደም እዚ ድንግልናኣ ኣብ ዝውሰደሉ እዋን ካብ ዝወፅእ ናይ ደም በዝሒ ዝበለጸ ደም ዝፈሳ እንተኾይኑ ካብ ብልዕታ ዝወፃ እንተኾይኑ ቀልጢፍኩም ሕክምና ክትከዱ ኣለኩም እዚ ምልክት እዚ ምስ STI ዝተተሓዘ ስለዝኾነ እዩ ብቐሊሉ ክሕከም ዝኽእል እዩ ኮይኑ ግና ሱኢልናዮ እንተጸኒሕና ብጣዕሚ እንዳኸበደ ብምምጻእ እስካብ ናይ ማህፀን ካንሰር ከብጽሐን ይኽእል እዩ ንብዙሓት ደቂ ኣንስትዮ እንዳጸገመ ዘሎ ነገር እንታይ እዩ ኣብ መንጎ ክልተ ናይ ወርሒ ጽግያት ግዜ ካሊእ ደም ክፈሳ እንከሎ እዩ ነዚ ነገር እዚ ኣቕሊልኩም ክትርእይዎ የብልኩምን ምክንያቱ እንታይ እዩ ናይ ኢንፌክሽን ዲዚዝ ኣብ ብልዕታ ከባቢ ተታሒዛ ስለዘላ እዩ ኣብ ደቂ ተባዕትዮ እውን ናይ ፍረ ዘርእኹም ኣብ ዝፈሰሉ እዋን ኣብ ከብድኹም ከባቢ ሕማም ዝስምዐኩም እንተኾይኑ ግድን ናብ ሕክምና ክትከዱ ኣለኩም ካሊእ ንሪኦ ጉዳይ እንታይ እዩ ሄፓታይተስ ሕማም ኣሎ ካብዘን ቀፂለን ዝነግረኩም 4 ምልክታት ኣብ ነብስኹም ዝረአይ እንተኾይኑ እዚ ነገር እዚ ሄፓታይተስ ክኾን ስለዝኽእል እዚ ነገር እዚ ልዑል ዝኾነ ሕክምና ዝደሊ ስለዝኾነ ናብ ሕክምና ክትከዱ ኣለኩም ዘመልክታት እንታይ እየን ከምኒ ረስኒ ሰዓል ናይ ርእሲ ሕማም ዝመሰሉ ሕማማት ከይሓሰብኩምዎ እንተተሰሚዕኩም እዚ ነገር እዚ ምስ STD ወይ ከዓ Sexual Transmitted Disease ንብሎም ሕማማት ዝተተሓዘ ክኾን ስለዝኽእል እዘን 3 ምልክታት ከተስተውዕሉለን ኣለኩም እቲ ካሊእ ንሪኦ ድማ ድኻም ሕማም ቮሚቲንግ ከምኡውን ተቕማጥ ኣባኹም ዝረአ እንተኾይኑ እዚ ማለት ብዘይ ምንም ዓይነት ኣሚባል ኬዝ ከይሃለወኩም ተቕማጥ ዝመፀኩም እንተኾይኑ ምስ ሄፓታይተስ ተተሓዘ ስለዝኾነ እዚ እውን ናብ ሕክምና ንኽትከዱ የግድደኩም እዩ እቲ ካሊእ ጸሊም ዝኾነ ፍታን ዝወፀኩም እንተኾይኑ እዚ ነገር እዚ ልዑል ዝኾነ ሕክምና ዝደሊ ጉዳይ እዩ ናብ ሲ ሌቨል ዝበጽሕ እንተኾይኑ ክትሕከምዎ ስለዘይትኽእሉ ነዚ ምልክታት ምስራኹም ኢሚዲየትሊ ናብ ሕክምና ንኽትከዱ ክሕብረልኩም ይደሊ እቲ ካሊእ ንሪኦ ምልክት እንታይ እዩ ኣዒንትና ካብቲ ናይ ኩሉ ሻዕ ፍልይ ዝበለ መልክዕ እንተምፅኡ እዚ ከለር እዚ እንታይ እዩ ቢጫ ዝኾን እንተኾይኑ ብቕልጡፍ ሕክምና ክንርአ ኣለና እዘን ምልክታት ዘጋጥመኩም እዘን ቀፂለ ዝነግረኩም 3 ነገራት ምስ ገበርኩም እንተኾይኑ
ቀልጢፍኩም ሓኪም ክትረኽበለኩም ቀልጢፍኩም ብዶክተር ክትርእየለኩም ብናይ ሴክሹዋሊ ትራንስሚትድ ዲዚዝ ተጠቂዕኩም ስለዝኾነ እዩ እቲ ቀዳማይ እንታይ እዩ ሓድሽ ምስ ዝኾነ ሰብ ንመጀመርታ ግዜ ብዘይ ኮንዶም ጾታዊ ርክብ ምስ ገበርኩም እዘን ቀድም ኢለ ዝገለጽኩልኩም ምልክታት ዝርእየኩም እንተኾይኑ ሴክሹዋሊ ትራንስሚትድ ዲዚዝ እዩ ማለት እዩ ኣብዝሓ ግዜ ደቂ ተባዕትዮ ብሰንኪ መስተ ክኾን ይኽእል ብዘይካ ኮንዶም ርክብ ክትገብሩ ትኽእል ኢኹም ብድሕሪኡ ማለት እውን ብዘይ ኮንዶም ጾታዊ ርክብ ምስ ገበርኩም ነዘን ምልክታት እንተሪኢኹም ቀልጢፍኩም ናብ ሓኪም ክትከዱ ክሕብረልኩም ይደሊ እቲ ካልኣይ ኣፍቃሪትኩም ወይ ከዓ ኣፍቃሪኽን ምስ ካሊእ ጾታዊ ርክብ ኣለዎ ወይ ከዓ ኣለዋ ኢልኩም ትጥርጥሩ እንተኾይንኩም ንሱ ወይ ከዓ ንሳ ከመሓላልፉ ስለዝኽእሉ ቀልጢፍኩም ነተን ምልክታት ምስ ረኣኹም ናብ ዶክተር ክትከዱ ኣለኩም እቲ ሳልሳይ ኣብ ኣፍቃሪትኩም ወይ ከዓ ኣብ ኣፍቃሪኹም ነዘን ምልክታት እንተሪኢኹም ናይ ሕክምና ምርመራ ብምግባር እዚ ሕማም ኣብ ውሽጥኹም እንተሃልዩ ቀልጢፍኩም መድሓኒት ክትረኽብሉ ትኽእሉ ኢኹም ክነጠቓልልዎን ከለና ነዘን ሴክሹዋሊ ትራንስሚትድ ኢንፌክሽን ንምክልኻል ኮንዶም ጥራሕ ምጥቃም እኹል እዩ እንተተኻኢሉ ድማ ካብ ሓደ ንላዕሊ ፓርትነር እንተዘይትሕዙ ኢለ ክመኽረኩም ይደሊ ንጾታዊ ርክብ ሓደ ሰብ ጥራሕ እኹል ስለዝኾነ እዩ ምስኡ ወይ ከዓ ምስኣ ጾታዊ ርክብ ብምግባር እኹል ዝኾነ ናይ ጾታዊ ርክብ ዕግበት ክትረኽቡ ስለትኽእሉ ሓደ ፓርትነር እኹል ምዃኑ ክትርድኡ ኣለኩም እዘን ዝሓበርኩልኩም ምልክታት ምስ ረኣኹም ዶክተር ኣብ ግዚኡ ክትሪኡ ኣለኩም ኢለ መደበይ በዚ ክዛዝም መደብና ናብ ብዙሓት ንኽበፅሕ ላይክ ሼር ሰብስክራይብ ግበርዎ ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ ሰላምን ጥዕናን ንኹላትና ይቐኒለይ